መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ናዶ ብቐሊሉ ኣይኮነን፣ ሰፊሕ ዝኾነ ዝርግሐ ዝነበሮ፣ ዝተፈላለየ ኣንፈት መጥቃዕቲ ውጥናት ተሓንጺጹ ዝተገብረ ስራሕ ስለ ዝኾነ፣ ኣዝዩ ነዊሕን ሕልኽላኽን ጉዕዞ ከም ዝኸድና፣ መጨረሻ ግን እቲ ጽፉፍ መጽናዕቲ ኣብ ናይ ሰላም እዋን ዝተኻየደ፣ ነቲ ስራሕ ማዕረ ክንደይ ኣቃላጢፉ ኣብቲ ዝድለ ሸቶ ኣብጺሕዎ ከኣ ናይ ናዶ ዓቢ ምስክር ክኸውን ይኽእል ማለት እዩ። ልክዕ በጺሕና፣ ዝዕጠቕ ዓጢቕና፣ ኣብ ግንባር መስሓሊት ማለት እዩ፣ ኣብኡ ዓሪድና። ኣብዚ ብውሕዱ ንሓደ ዓመት ዝኸውን፣ 1989 እየ ዝዛረብ ዘለኹ፣ ንሓደ ዓመት ዝኸውን ተዛማዲ ዕርፍቲ ረኺብና። ተዛማዲ ዕርፍቲ ምስ ረኸብና ኸኣ፣ ኣብ መጨረሻ እቲ መጽናዕትታት ናበይ ኮይኑ ማለት እዩ? ናብ ናይ ፈንቅል መጥቃዕቲ ኢና ሕጂ። ኣሎ ዝያዳ ባዕሉ ሃጸይነት ክገልጾ እዩ። እቲ መጽናዕቲ ብደቂቕ ተኻይዱ እዩ። በየናይ ነጽንዓዮ ንጸላኢ፣ በየናይ ነጥቅዓዮ ንዝበሃል ሕቶ ኸኣ ዝያዳ ደቂቕ ዝኾነ ስራሕ ዝተኻየደሉ እዋን እዩ። ኣብቲ እዋን እቲ ንሕና ብጾትና ንገዛእ ርእስና እውን ኣይንፈልጥን ኢና፣ እቲ ዝፈልጦ እቲ ዝምልከቶ ላዕለዋይ ኣካል እዩ። መዓስን ኣበይን ከጥቅዕ ምዃኑ እቲ ውጥናቱ እናሰላሰለ ከሎ ግን ጸላኢ በየናይ መገዲ ከም ነጥቅዖ ኣይፈልጥን ነይሩ። ጸላኢ ፈልጠና እዩ፣ ይከታተለና፣ ንሕና ንጸላኢ ንፈልጥ፣ ይከታተለና። መዓስን ኣበይን ከም ነጥቅዖ ግን ኩሉ ግዜ እቲ ናይ ምሽኽኻዕ ስራሕ እዩ ዝካየድ ነይሩ ማለት እዩ። ኩሉ ሕጂ እቲ ናይ ሰምሃር ኣንፈት ንጎኒ ገዲፍካ ንኸረን ዝኣንፈተ ምድላዋት ወይ ድማ ሞሳታት ምግባር ንገዛእ ርእሱ ንጸላኢ ሓደ ካብቲ ዘደናገሮ ነጥቢ እዩ። ስለምንታይ ንሰምሃር ዝብል ሓሳቡ ናብ ካልእ ኣደቂስካ ዝያዳ ናብ ካልእ ገጹ ሓሳቡ ከም ዝዛዙ ጌርካ መጨረሻ ጸላኢ ምድንጋር ዝግበር ሓደ ጠባያት ባህርያት ናይ ኲናት እዩ። ብኸምኡ ዓይነት ናይ ምትላል ስጉምቲ እያ። ልክዕ ከምዛ ናይ ጸወታ ኩዕሶ እግሪ እያ። ከመይ ጌርካ ኣሽኪኻ ጎል ተእቱ እያ። ንጸላኢ ከመይ ጌርካ ኣዳናጊርካ ኣብቲ ድብጻሕ ትበጽሕ ከኣ እዚ ሰፊሕ ዝኾነ መጽናዕቲ ዝተኻየደሉ እዩ። ቀንዲ ናብ ቀንዲ ርእስትና ኣትየ ስለ ዘለኹ ኣብኡ ኢና ክንዛረብ ማለት እዩ። ዓመት ምሉእ ከኣ ጥራይ መጽናዕቲ ዝምልከቶ ላዕለዋይ ኣካል ዘይኮነ፣ እቲ ኣብኡ ዝነበረ ተጋዳላይ ከ ስልጠናታት ናይ ኣጽዋር፣ ስልጠናታት ናይ ዝተፈላለዩ ተተኮስቲ ይኹን ተኮስቲ፣ ከምኡ እውን ብኣሃዱ ደረጃ ስልታዊ ታዕሊም፣ ብውልቀ ብሓለፍቲ ደረጃ በብመድረኹ ስልጠናታት ዝተኻየደሉ ሰፊሕ ዝኾነ መጽናዕቲ ዘካየድናሉ እዋን ነይሩ ማለት እዩ። ዳርጋ ኣብቲ እዋን እቲ ዘይተምሃረ፣ ዘይሰልጠነ ነይሩ ክትብል ኣይትኽእልን ኢኻ። ኣፍዓበት ከኣ ብተዘዋዋሪ መገዲ ናይ ስልጠና ቦታ ኮይና እያ። ስለዚ ናይ ተኹሲ ዓቕምና፣ ስልታዊ ብቕዓትና ኩሉ ኣረጋጊጽና ናብ ወፍሪ ናብ ስርሒት ፈንቅል ዝበሃል ጉዕዞ ክንፍልም ዝያዳ ነዊሕ ስራሕ ዝሰራሕናሉ ወይ ንዓመት ምሉእ ብዝከኣለና መጠን ዝጸዓርናሉ ጉዳይ ምዃኑ ክፍለጥ ኣለዎ ማለት እዩ። ሕጂ ኣብዚ እዋን እዚ ከምዚ ዓይነት ናይ ምድንጋር ንጸላኢ እናገበርካ ከኣ በቲ ሓደ ወገን ከኣ ስልጠናታት እናካየድካ ምድላዋትካ ከተጻፍፍ ከለኻ ምናልባት ጸላኢ እንታይ ንገብር ነርና ይፍለጥ ኣይፍለጥ ብዘየገድስ መዓስን ኣበይን ከም ነጥቅዖ ስክፍታታት ነይርዎ። ናብ ዝተፈላለዩ ቦታታት ከኣ ይሕሉ ነይሩ። ከምዚ ዓይነት ኩነታት እናኾነ ከሎ ግን ኣብ መጨረሻ እውን ንገዛእ ርእሱ እዚ ብርጌድ፣ እዚ ክፍለ ሰራዊት 70 ኣሶሳ ከይዱ ኣጥቂዕዎ። መሬት ኢትዮጵያ ኣጥቂዕዎ። ንገዛእ ርእሱ ኣብኡ ከይድካ ኣጥቂዕካ ምምላስ ጸላኢ ዓቢ ዝኾነ ናይ ኣእምሮ ነውጺ ዝፈጠረሉ፣ ምድንጋር ዝፈጠረሉን ኢልና ኢና ንሕና ገምጊምናዮ ዘለና ማለት እዩ። ምኽንያቱ ይከታተለና እዩ፣ ኣበይ ኣሎ እዚ ኣሃዱ እዚ፣ በየን ከይዱ፣ እንታይ ይገብር ኣሎ፣ ወዘተ ክብል ጸኒሑ፣ ኣሶሳ መጥቃዕቲ ኣካይዱ ኣሎ ዝብል ማዕረ ክንደይ ከም ተዳናገረ ጸላኢ እውን ሓደ ዓቢ ኣብነት ክጥቀስ ይከኣል። ስለዚ ኣብዚ ንጸላኢ ፈጺምና ኣዳናጊርናዮ፣ ናበይ ገጽና፣ በየን ገጽ ከም ነጥቅዕ ፈጺሙ ይፈልጥ ስለ ዘይነበረ እዩ መጨረሻ እዚ ናይ ጎልጎል መጥቃዕቲ ተኻይዱ ማለት እዩ። ዝያዳ ኣብቲ ውጥናቱን ኣብ ዝርዝራቱን ግለጽ ይኸውን ደሓር። ኣብ መጨረሻ እዚ መጥቃዕቲ ክጅመር ከሎ 85፣ 61 እውን ናይ ሓደ ክልተ ብርጌድ፣ ናይ እንዳ 70 ብምልኡ፣ ከምኡ እውን ሓደ ብርጌድ ናይ 96 ዝጠርነፈ መደብ እዩ ነይሩ ማለት እዩ። ነዚ መዘም ምድያት ከኣ ኣሃዱ ሸሸቱ ተዋሂብዎ። እቲ ዘገርም፣ ዋላ እውን ብሕጂ እውን ብኸመይ መገዲ እዩ እቲ ዝነበረ ሲስተም ናይ ውግእና ክጸሓፍን ታሪኽ ኮይኑ ክሰድን ዝግብኦ፣ ናይ ብሓቂ ዝገርመካ፣ ብመንጎ ጸላኢ ሓሊፍካ ኣብ ናይ እዚ ቦታ መጥቃዕቲ ኣካይድካ ውግእ ምውዳእ እዩ። ከምኡ ስለ ዝኾነ ኸኣ ሓደ ብርጌድ 85፣ ሓደ ወጠሎ ናይ እንዳ 70 ከምኡ እውን ሓንቲ ሓይሊ ኣጋር ከቢድ ብረት ናይ 85 ብመንጎ ጸላኢ ሰሊኹ እዩ ኣብቲ ናይ ቀንዲ እዚ ናይ ዓዲ ዒለ መጥቃዕቲ ኣካይዱ። ኣብ መጨረሻ ከዓ እቲ ኣብኣ ዝነበረ ኣዛዚ፣ ምክትል ኣዛዚ ገና ከይተንቀሳቐሱ ከሎ ኢድካ ንላዕሊ ተባሂሉ ተማሪኹ፣ ተወዲኣ። ሰብ ሓንጎል እንድሕር ተሃሪሙ እንታይ ኸውን? ወዲቑ ኣሎ ማለት እዩ፣ ኣይኮነን? እዚ ከዓ እቲ ኣዛዚ እንድሕር ተቐቲሉስ ኩሉ እቲ ግንባር ዝካየድ ምውሃድ ይኹን ምጥርናፍ መይቱ ኣሎ ማለት እዩ። ድሕሪ እዚ ውግእ እንታይ የድልየካ ኣብዚ? ውግእ ኣይነበረን ኣይኮነን ንምባል። እቲ እዝን ቁጽጽርን ቀቲልካዮ ስለ ዘለኻ፣ ከም ድላይካ ንውሽጢ ፈግፊግካ ኣቲኻ ድላይካ ንጸላኢ ክትገብሮ ዘኽእል ባይታ ጠጢሑ ኣሎ ማለት። ስለ ዝኾነ ኢኻ ኣብ ሓደ መዓልቲ እዛ ንሪኣ ዘለና እዛ ጎልጎል ጋሕቴላይ ኣብኣ ተበጺሑ ማለት እዩ። ሕጂ ኣብ ክልተ ግንባር ተገሚዑ፣ ልክዕ ከምቲ ናይ 77 ኣብዚ ድብያ ገይሩ ንጸላኢ ኣብ መቒልና ክሳብ ሳሊና፣ ከምኡውን ክሳብ ሰይድሽ በጺሐ ዝበልኩም ዓንተወይ፣ ልክዕ ተመሳሳሊ ከኣ ነዚኣ ከኣ ኣብ ክልተ ተቖሪጻ፣ እቲ ሓደ ግንባር ንባጽዕ ገስጊሱ፣ እቲ ሓደ ግንባር ከኣ ናብ ገሓት ገስጊሱ ማለት እዩ። ስለዚ እቲ ናብ ንባጽዕ ዝኸደ፣ እቲ ናይ እንዳ 70 መካናይዝ ኣሃዱ ድልዱል ዝኾነ መካናይዝ ኣኽቲቱ፣ ብሸነኽ እምበረሚ ኣቢሉ ንድሕሪት ፈግፊጉ ኣትዩ ንባጽዕ ብቐጥታ ከጥቅዕ ከሎ፣ እቲ ናይ 85 ሓይሊ ዝበሃል ከኣ መሬት ቆሪጹ ወይ ድማ እዛ ጽርግያ ቆሪጹ ትኽ ኢሉ ናብዚ ጎቦ እዚ ደይቡ ማለት። ሓደ ብሪጌድ 96 ከኣ ነይሩ፣ ከም ሪዘርቫ ተባሂሉ ተታሒዙ። ምኽንያቱ ተመኩሮ ናይ 1977 ናይ ሰሊና ንኸይድገም ስክፍታ ስለ ዝነበረ፣ እዚ ብሪጌድ እዚ ኸኣ ነቲ ኣብኡ ከጋጥም ዝኽእል መሰናኽል ንዕኡ በቲንካ ንምእታው ከም ሓደ ሪዘርቫ ኣሃዱ። ይኹን ደኣ እምበር ሕጂ ኣብዚ ናይ መን ኢኻ ትብሎ ምስ በጽሐ፣ ኣብዚ ናይ ድግድግታ ምስ በጽሐ ዘይተሓስበ ጸላኢ ክሳብ 11 ታንክታት ዝዓጠቐ ጸላኢ ስለ ዝጸንሐ፣ ኣብ ዘይተሓስበ ውግእ ኣትዩ፣ እቲ ዝነበረ ብሪጌድ ነቲ ኣብኣ ዝነበረ 11 ታንክታት ኣቃጺሉ ጉዕዝኡ ንባጽዕ ከይዱ ማለት እዩ። በቲ እንዳ 70 ምስ መካናይዝ ኣሃዱ ኣትዩ ኣሎ፣ እቲ ሪዘርቫ ስዒቡ ኣሎ። ኣብ መጨረሻ ባጽዕ ንምሓዝ ገና እውን ብኣግኡ እቲ ዝነበረ ጸላኢ ዳርጋ ሚዛኑ ጠፊኡ ወይ ሃለዋቱ ጠፊኡ ይንቀሳቐስ ስለ ዝነበረ፣ እቲ እዝን ቁጽጽርን ስለ ዝተቐትለ፣ ብቐጥታ ሕጂ ንባጽዕ ክንኣቱ ንሕና ብዙሕ ኣይተሸገርናን። ባጽዕ ኸኣ ዕለት 10 ትኽ ኢሉ ኩሉ ተታሒዙ፣ በጀካ እታ ርእሲ ምድሪ ትበሃል። ኣብ ርእሲ ምድሪ ዝተገብረ፣ ኣብ ዕለት 10 እያ ተታሒዛ ባጽዕ፣ ዕለት 15 ዝተገብረ መጥቃዕቲ ንርእሲ ምድሪ ንምቁጽጻር ከኣ ኣዝዩ ብልሓታዊ ነይሩ። ብፈጣናት ጀላቡ ጸላም ተጎልቢብካ፣ ብባሕሪ ኣቲኻ፣ መሬት ረጊጽካ፣ ንውሽጢ ፈግፊግካ፣ በቲ ኸኣ ከቢድ ደብዳብ ኣካይድካ፣ ነታ ርእሲ ምድሪ ንምቁጽጻር ዝተኻየደ ውግእ፣ እዚ ጥበብ እዚ ንገዛእ ርእሱ ኣብ ዝኾነ ዓለም ክግበር ኢልካ ክትሓስቦ ብጣዕሚ ኣነ ገርመኒ እዩ። ንገዛእ ርእሰይ ኣብኡ ከለኹሲ ከመይ እዩ እቲ ካይዳ፣ ከመይ እቲ ኣመራርሓ ናይ ህዝባዊ ግንባር፣ ወተሃደራውያን ኣዘዝትና ማዕረ ክንደይ ብልሕን ተዓጻጻፍነትን ነይርዎም፣ ሓደ ካብቲ ዝገርመካ እዩ ማለት እዩ። ስለዚ ጉዳይ ባጽዕ እንድሕር ተወዲኡ፣ እቲ ኣቓልቦ ናበይ መጺኡ ማለት እዩ? ናብዚ ግንባር እዚ መጺኡ ማለት እዩ። እዚ ግንባር እዚ ኸኣ ልክዕ 85 ደፊኦም እዚኣ እታ ጋሓየት ትበሃል ትፈልጥዋ ኢኹም። እዚ ጋሓየት ዝበሃል ሽዑ ጣሻይ ነይሩ፣ ዋላ ሕጂ እውን ጣሻይ ዘሎ። እሱ ጥራይ ዘይኮነ እውን ብጭቃን ጨፈቃን ዝመልአ፣ ከምቲ ድላይካ ተማእዚንካን ተወዲብካን ዝኾነ ይኹን ስርሒት ከተካይድ ብጣዕሚ ኣሸጋሪ ነይሩ። ብዝኾነ ግን እቲ ውግእ ቀጺሉ። ጸላኢ እውን እዚኣ እንድሕር ተታሒዛ ነስመራ ስለ ዝኾነ፣ ኣስመራ ምሓዝ ማለት ከኣ ሞት ናቱ፣ ፍርዲ ናቱ ይውዳእ ስለ ዘሎ፣ ኣብዚ ኣትኪሉ እዩ ተዋጊኡ ማለት እዩ። ኣሰላልፋ ናይዚ ግንባር ሕጂ ዝያዳ እንታይ እዩ? እዚኣ እታ ናይ 85 ትበሃል እያ። ብዛዕባ እዚኣ፣ ኣብዚኣ እተፈጸመ ታሪኽ ሓላፍነት ስልጣን ናይ 85 እዩ። እቶም ኣብኣ ተሳተፉ፣ እቶም ኣብኣ ጀሚሮም ክሳብ ዝወዱ ዝያዳ እሶም ክገልጽዎ መልክዕ ኣለዎ። እዚ የማና ዘሎ ኸኣ እንዳ ሓረስታይ ዝበሃል 61 ዝነበሩ እዩ። እዚ እውን ንገዛእ ርእሱ ብተመሳሳሊ መገዲ ኣብ እንዳ ሓረስታይ ዝበሃል ወይ እዚ የማናይ ግንባር ናይዚ ቦታ እዚ ዝተኻየደ ውግእ ፋሽስታዊ ውግእ እዩ ዝበሃል። ውግእ ክትብሎ ከማን። ምኽንያቱ ጀሚሩ ክሳብ ዝውዳእ ደብዳብ፣ ጀሚሩ ክሳብ ዝውዳእ መጥቃዕትን ጸረ መጥቃዕትን ትንፋስ ዘይብሉ ውግእ ዝካየደሉ ውግእ። ሕጂ ከምዚ ኢልና ክንሪኦ ከለና ሰላማዊ መስል ዝኾነ ይኹን ዝነበረ ኮይኑ እውን ኣይስምዓካን ክኸውን ይኽእል ኸውን። ኣብዚ ቦታ ዝነበረ ደብዳብን ምጥቃዕን ጸረ መጥቃዕትን ዝበሃል ማእለያ የብሉን። ስለዚ እተን ግንባራት ዝበሃላ ከም ተወሳኺ ግንባር ጥቀስ ከኣ እዚኣ ኩበይ ትበሃል ቦታ እያ። ኩበይ ክትረአ ከላ ከም ስትራቴጂካዊት ቦታ ንኹሉ ነዚ ግንባር ጠሚራ ክትሕዝ ትኽእልን ኣብኣ ኮንካ ከኣ ዝኾነ ይኹን ወተሃደራዊ እዝታትካ ከተመሓላለፈሉ ትኽእል ብቕዓት ዘለዋ ስትራቴጂካዊት ወይ ስልታዊት ቦታ እያ ክንብላ ንኽእል ኢና ማለት እዩ። ዝያዳ ሕጂ ኣነ ኩበይ ጀሚራ ክሳብ ትውዳእ ኣብኣ ስለ ዝነበርኩ ብዛዕባ ተገለጽኩ ዝያዳ ታሽ ምኸውን፣ መቐረት ክህልዎ ዝኽእል። ሕጂ እንታይ ዝብል ዘለኹ፣ እዛ ኩበይ እዚኣ ትበሃል፣ እቲ ኣጀማምራ ውግእ ከም ዝግርህ ዝበለ እዩ ነይሩ። ከመይ ማለት እየ? ዕለት 22 መጥቃዕቲ ኣካይድና ናብዚ ንውሽጢ ክንፍግፍግ፣ እዚ ንእምባትካላ ሒዝና ተቆጻጺርና ንግንዳዕ ከነፍርስ ዝተገበረ ፈተነ ኣይተዓወተን። ክሳብ 72 ብርጌድ ገለ ርግጸኛ ኣይኮንኩን። ዝባን ቢዘን ልክዕ ከምቲ ናይ 77 ተመክሮ ማለት እዩ። ብቢዘን ወሪድካ ነፋሲት ምሕናቕ ዝነበረ መደብ እውን ኣይሰለጠን። በዚ እንዳ 61 85 መጥቃዕቲ ኣካይደን ከምቲ ዝድለ ኣይሰለጠን። ዕለት 22 ሕጂ ኣብቲ ክንበጽሖ ዝግብኣና ምዕራፍ ናይ ውግእ ክንበጽሕ ስለ ዘይከኣልና እንደገና ናብ ግንባራትና ኢና ተመሊስና። ኣብዚ ግንባር እዚ ኸኣ ጽቡቕ ጌርና ገትጊትና ሒዝና ድፋዓትና ክንሰርሕን ክንሃንጽን ክኢልና ማለት እዩ። ኣብ ከምዚ ሕጂ እናኸድና ከለና ግን እቶም ናይ ቢዘን ደይቦም ዝነበሩ እንዳ 70 ምስ ዝለቑ ደድሕሪኦም ጸላኢ ስዒቡ እዩ። ምስ ስለያ ናቶም ከኣ ተራኺቡ። ሓደ ሓደ ንኣሽቱ ንኣሽቱ ግጭት ከምዚ ግርህ ኢልካ እታ ውግእ ብካላሽን ብኣርቢጂን እያ ጀሚራ። ታኳሕኳሕ ትጅምር 70፣ ብፍላይ እቲ 10ይ ብርጌድ ገለ ኣብኣ ምስኦም እቶም ስለያ ይዋግኡ። ንሕና እንዳ 96 መጺእና ኣብዚ ቶቦ ኢና ኔርና። እታ ውግእ ምስ ተኻየደት ሕጂ ካብ ግዜ ናብ ግዜ እንዳተቓጸለት ከይዳ። ዋ፣ ጥዕና ኣለዋ ድያ እዛ ውግእ እንዳተባህለት ከሎ ናብ ሓያል ዝኾነት ውግእ። ምኽንያቱ ምስቶም ስለያ ግጭት ክገብር ከሎ እቶም ስለያ ዓቕሞም ኣይኮነን ጸላኢ ዝመጾም ነበረ፣ ብርትዐ ነይሩ ከምቲ ድሓር ዘዕለሉና። እሶም ግን ተረጋጊጎም ኣብኣ እታ ትግበር ኮይኖም ብናይ ተኹሲ ሓበሬታ ነቲ ቀንዲ ኣካል ኣረኪቦም ኣሎ ማለት እዩ። እቲ ናይ ብርጌድ ናይ እንዳ መንሃ ትብሉ ናይ እንዳ 70 ኸኣ ሓፍ ኢሉ ናብኦም ከይዱ ኣብዛ ሕጂ ጸላም ትበሃል ቦታ ኣላ፣ ኣብዚኣ ትፈልጥዋ ተኾንኩም፣ ኣብኣ እታ ውግእ ትጅምር። እታ ውግእ እናሓየለት ስለ ዝኸደት ሕጂ ሓደ ብርጌድ ናይ 96 ተኺሉ ኣብ ዕለት 27 ማለት እዩ ንጸላም ይኸይድ። ጸላም ተወዲኣ ጸኒሓ ዳላት ትበሃል ቦታ ኣላ፣ ኣብ መንጎ ኩበይን ኣብ መንጎ ተኻትብሎን ዘላ፣ ኣብ መንጎ ጸላምን ዘላ። ኣብኣ ምስ በጻሕና ኸኣ ጸላኢ ኣብኡ ናይ ውግእ ክገብር ጸኒሑና። እቲ ናይ 96 ዝበሃል ሓይሊ ብርጌድ ናይ ጠዓመ መን ኢኻ ትብሎ ወዲ ያዕቆብን ጸሃየ ካሕሳይን ዝመርሖ እዮም ነይሮም። ተጠራኒፍና ኣብኡ ኸድና፣ ንእዋኑ መጽናዕቲ ኣካይድና፣ ብረታትና ተኺልና እቲ ውግእ ይጅመር ማለት እዩ። ሕጂ ኣብቲ ውግእ ዝነበረ እዋን ብዙሕ ናይ ካላሽን ምምላስ ተዘይኮይኑ ናይ ከቢድ ብረት ኣይነበረን። ናይ ግመ ኩነታት ንገዛእ ርእሱ ነቲ ውግእ ዓቢ ጽልዋ ፈጢሩሉ ነይሩ ማለት እዩ። ሕጂ ኣብ ከምዚ ኩነታት ንሕና ዕድል ረኺብና ብረትና ተኺልና ጸላእቲ ኣብ ዳላት ነበረ ጸላኢ ኸኣ ጥርንፍንፍ ኣቢልና ናበይ ኣደይብናዮ ማለት እዩ? ናብ ዝባን ኩበይ ኣደይብናዮ። ኩበይ ሕጂ ናይ ሞትን ሕየትን ውግእ ይኸውን ማለት እዩ። ኣብቲ እዋን እቲ ዝነበሩ እዚ ናይ 15 ክፍለ ጦር እዩ ነይሩ። ናይ ኣርባዕተ ብርጌድ ኩሉ ግዜ ተሰላልፋ ናይ ኣወዳድባ ናይ ጸላኢ ኣብኡ መጺኡ፣ ከምኡ ተወሰኽትን ተደረብትን ኣሃታቱን ከም ዝነበሩ ይጥቀስ እዩ። ብዝኾነ ግን ንሕና ከነጥቅዕ እሱ ክከላኸል ነጥቅዕ ዶ ብዙሕ ኣታውን ወፃን ዝኾነ ዕድላት ነይሩና። ስለምንታይ እቲ ዕድላት እንታይ እዩ? እቲ ግመ ትመፅእ ነታ ጎቦ ትሽፍና፣ እንደገና ከነጥቅዕ ኢና ንብገስ፣ እታ ጎቦ ትሽፈን፣ እንደገና ትኽፈት። ከምዚ እንዳበለ ካብ ዕለት 1 ክሳብ ዕለት 10 ኣብ ከምዚ ዓይነት ናይ ምጥማት፣ ናይ ወርሒ 3 ይዛረብ ዘለኹ፣ ኣብ ከምዚ ዓይነት ምጥማት ኣቲና ማለት እዩ። ከምዚ እናኾነ ከሎ 20 ደቂቕ ዝኸውን እታ ቦታ ምስ ከፈተልና ሽዑ እቲ መጥቃዕቲ ይፍጸም። ብርክት ዝበለ ኣጽዋር ሞርታራት ብፍላይ ናብታ ቦታ ተጻዊዱ ነይሩ። ናይ እንዳ 96 ዝበዝሐ ኸኣ ናይ እንዳ 70። ግን ኣብ መንጎና ዝነበረ ምውሃድ ኣየናይ ብረት ኣበየናይ ዕላማ በየናይ መገዲ ክሃርም ከም ዘሎ ዝተኣሳሰረን ስጡም ዝኾነ ምርድዳእን ስለ ዝነበረና ነቲ ዝነበረ ጸላኢ ዳርጋ ብሞርታር ኢና ኣጥፊእናዮ ተበልና ኣየጋንና። ድሕሪኡ ኣብ ዕለት 11 እታ መጥቃዕቲ ተኻይዳ። መጥቃዕቲ ብዙሕ ሓያል ኣይነበረን። ስለምንታይ? ብደብዳብን ገለን ጸላኢ ተቋሲሉ ተዳኺሙ ስለ ዝነበረ እታ ቦታ ተቆጻጺርናያ። እታ ቦታ ዝባን ኩበይ ምድያብ ጥራይ ዘይኮነ ንኩበይ ንሸነኽ ደቡብ ድውርወር ተረተር ኣሉ ናብኡ ገጽና እውን ኣስፋሕፊሕና ከም ግንባር ኣብኡ እውን ምስዚ ናይዚ ግንባር ጊንዳዕ ዝበሃል ከም ጸጋማይ ግንባር ጊንዳዕ ኣተኣሳሲርና ነቲ ቦታ ሒዝናዮ። ኩበይ ዝበሃል ከኣ እቲ ታሪኻ እቲ ዝነበረ መጥቃዕቲ ናይ ጸላኢ ኣብዚ ታሽሙ ይውዳእ ማለት ከም እዋናዊ ሸቶ ተቋጻጺርና ክመጽእ ዝኽእል ጸላኢ እውን ክምለሳ ምዃኑ ምርዳእ ስለ ዝነበረ ሓይልና ኣደልዲና ኣብኣ ንጽበ ነርና። ሕጂ ናይ ኩበይ ጉዳይ እናወዳእና ከለና ብዛዕባ እቲ ኣሃዱና እንታይ 96 እየ ዝዛረብ ዘለኹ። ድሕሪ ጸላኢ ኸ በየን መጽዩ? ንምንታይ ዓቕሉ ጸቢብዎ ስለ ዘሎ እዛ መስመር ናይ ኣስመራ ባጽዕ ክኸፍታ ስለ ዘለዎ ብዝተፈላለየ ማእዝን መጽዩ ክፍትን ኣለዎ። ሕጂ 10ይ ክፍለ ጦር ዝበሃል ብምራራ ሓድሽ ሓይሊ መጽዩ ማለት እዩ። እቲ ኣብዚ ዝነበረ ናይ 96 ሓይሊ ሓፍ ኢሉ ናብኡ ይኸይድ። ኣብኡ ኸዓ ናይ 3 መዓልቲ ዝኸውን ከቢድ፣ 4 መዓልቲ ዝኸውን ከቢድ ውግእ ይካየድ ማለት እዩ። እዚ ውግእ እዚ ዳርጋ ኣነሲ ሓያል ነይሩ እኳ ክብሎ እንተዘይከኣልኩ፣ ነቲ ሓይልና ንምክፍፋልን ናብ ዝተፈላለየ መጢጡ መጣጢጡ ክግትረና ምፍታኑ ዝገበሮ ፈተነ እዩ። ንዑ ጥርንፍ ኣቢልና ናብ ፍልፍል ገጹ ከም ዝእከብ ጌርናዮ። ኣብ ኩዶ ዝበሃል ናይ ፍልፍል እውን ከምኡ ዓይነት፣ እቲ ናይ 10ይ ክፍለ ጦር ገለ ክፋል እውን መጺኡ እውን እቲ ውግእ እውን ተኻይዱ። ተወዲኡ እሱ። ድሕሪኡ ኣብ ዕለት 19 ናይ ወርሒ 4፣ ኣብ ዕለት 13 ወርሒ 4 ማለት እዩ፣ ውግእ ናይ በዓል ኩዶ እናተኻየደ ከሎ፣ ሄሊኮፕተር ቀጻል ተሸግረና ነይራ። ምኽንያቱ በዚኣ ትመጽእ ሰዓት 6 ናይ ቦጠሎን ዝኸውን ቦታ እያ እታ ሽሙ ትርሽርሽ። ረሻሽ ኣሎ፣ እዚ 57 ዝበሃል ከም ቡምባ እናተፈጀረ እታ ሽም ዝገብረካ። ሽዑ እዛ ከም ልማዳ ክትመጽእ፣ እዛ ሄሊኮፕተር ምስ መጸት፣ ኣብ መጨረሻ ንዓ ኸዓ ብ14.5 ዝበሃል ብረት ኣብዛ ቅድሜና ይሃርማ ትወዲ፣ እታ ሄሊኮፕተር ከዓ ትወድቕ ማለት እዩ። እዚ ሕጂ ካልእ ሓጎስ ሄሊኮፕተር ትኣክል ኣብ ቅድሚት፣ ኣብ ቅድሜኻ ተዛሕዚሓ፣ እቲ ሓደ ምስኣ ተቓጺሉ፣ እቲ ሓደ ፓራሹት ተንሳፊፉ ወሪዱ፣ እቲ ሓደ ክማረኽ ከሎ፣ ሄሊኮፕተር ትቃጸል ኮላ፣ ፍሉይ ስምዒት እዩ ተሰሚዑና። ዳርጋ ኣብቲ እዋን ዘይተኮሰ ሰብ የለን። ናይ ብሓቂ ከዓ ኣሸጊራሃና ነይራ እያ። ድሕሪኡ ናይዛ ሄሊኮፕተር ድሕሪ ምውዳቕ፣ ድሕሪ ሓሙሽተ መዓልቲ ይኸውን፣ ዕለት 19 ጀመረ፣ ክሳብ ዕለት 25 ናይ ሰሙን ከዓ ሓድሽ ምርብራብ በዚ እንክሒተት ዝበሃል ካብዚ ርእሲ ዓዲ ዝወረደ ተረተር ኣሎ፣ ንደብረ መዓር ዘምርሐ፣ ኣብኡ እውን መጺና ጸላኢ። እተን ኣብኡ ዝነበራ ኣሃታት ከዓ ክሳብ መጨረሻ ተዋጊኤን። ስዒርናዮም ጸላኢ። 21፣ 22 ተራራ ክፍለ ጦር ዝበሃሉ ኣብ እዋን ሻድሻይ ወራር እዮም መጺኦም። ውግእ ኣይጠዓሙን ነይሮም። ምስ ሙሉእ ዓቕሞም እዮም ነይሮም መጺኦምና። ኣብዚ ግን ከቢድ ውግእ ተኻይዱ። ኣብኡ እንዳ 52 ተሳቲፎም፣ 16 ተሳቲፎም፣ 96 ተሳቲፉ። ኣብዚ ቀሊል ዝኾነ ምርብራብ ኣይኮነን ተኻይዱ። ምስኡ ዝተኣሳሰር እዚ ናይ ዝባን ርእሲ ዓዲ እውን ቀጻሊ እዚ ርእሲ ሓርማዝ ገለ ዝበሃል ኣሎ፣ ረኣየና እውን ንህሉ እቲ ቦታ። እሱ እውን ኣብኡ እውን ከቢድ ዝኾነ ውግእ እውን ተኻይዱ። መጨረሻ ጸላኢ ስዒርናዮ። ዘፍ ኢሉ። ሬሳ ሕጂ ኣብኡ እንታይ ኮይኑ? ክንደይ ቀቲልና፣ ክንደይ ተዓዊትና እውን ክፍቀድ ኣለዎ። ክፍቀድ ስለ ዘለዎ ኸዓ ዝተፈላለየ መምርሒታት መጽእ ነይሩ። ንኣብነት ኣነ ካብቲ ዘይርስዖ ናይ ኣዛዚ ክፍለ ሰራዊትና ዝነበረ ፍስሃየ ወልደገብርኤል፣ ሬሳ ክትፈቕዱ ከለኹም ካይተሓዋወሰኩም ቆጽሊ እንዳንበርኩምሉ ኪዱ ነቲ ሬሳ ኢሉ። ድሕር ቆጽሊ ኣንቢርካሉ እቲ ሬሳ ስታ ኮይኑ ኣሎ፣ ተፈቒዱ ኣሎ ማለት፣ ከይድገም ማለት እዩ። ከይንሕሱ፣ ከይነጋጊ ዝዓይነት እዩ። ከምኡ ኮይኑ ኸዓ ከባቢ 2500 እንዲ ገለ ዝኣክል ጸላኢት ብምሉኡ ዳርጋ መሬት ናብ ሬሳ ተቐይር ማለት እዩ። እዚኣ እውን የዕሪፍናያ። ንዓ ኣዕሪፍና ወዲእና እናበልና ከለና ሓድሽ መጥቃዕቲ ጸላኢ ብኩቦ ጀሚሩ። ሕጂ ጀሚሩ ዘይኮነ ክጅምር ምዃኑ ምስ ተፈልጠ ንሕና ብቐጥታ ናብ ኩበይ ናብኣ ክንድይብ ኣለና። ኣነ ኣብኣ ነይረ፣ ተኺለ እውን ናብ ኩበይ ደይብና ማለት እዩ። ሕጂ ጸላኢ ክሳብ ክልተ ክፍለ ሰራዊት ሽዑ መጥቃዕቲ ገይሩ ክመጻኩም ምዃኑ ምድላው ክትገብሩ ከም ዘለኩም፣ ክሳብ ንሕና ክንደይ ቡምባ ክንዓጥቕ ወይ ድማ ክመጻና ምዃኑ እውን እቲ ሓበሬታ ተዋሂቡና እዩ። ክሳብ 15,000 ናይ ሞርታር ቦምባ ክወሃበኩም፣ በዚ ኣፍሺልኩም፣ በዚ ኣየፍሸልኩም፣ ናትኩም ጉዳይ ተባሂሉ ዝተሓበረሉ እዋን ነይሩ። ጸላኢ ኸዓ መጺኡ። እቲ ብኣ ዝመጸና 15 ክፍለ ጦር እዩ። ከምኡ ናይ 19 ክፍለ ጦር ድዩ ገለ እዮም። ኮታ ብሓፈሻ ሓደ ሸሞንተ ዝኾኑ ብርጌዳት እዮም ነይሮም ማለት እዩ። ሕጂ እቲ ናይ ኩበይ ኣመጻጽኣ፣ ካብዚኣ ንሪኣ ዘለና ብራኸ ነጥቢ ናይ ኩበይ ንንዮ ዘለል ኢላ ዘላ ኣብኣ ኢና ነይርና ንሕና። እታ ዝባና ኸዓ ፓራኮማንዶ ናይ እንዳ 85 ሒዞማ ነይሮም። ሕጂ ኣብ መንጎና እዩ ዝኣቱ ዘሎ ጸላኢ። ፍርቂ ለይቲ ይጅምር እታ ውግእ። ፍርቂ ለይቲ ክጅምር ከሎ ከይደቀስካ ኣብኡ ክትቋራቆስ ትሓድር ማለት እዩ። ሳብ መጀመርያ እውን ገለ ገለ ንኣሽቱ ድፋዓት ሒዝልና ነይሩ፣ ዳግመ ምውዳብ ጌርና ሒዝናዮ። ሙሉእ መዓልቲ ክንታኾስ ውዒልና ከይዲ እናተባሃልና ከለና እንደገና ካልኣይ መዓልቲ ደጊሙ። ሕጂ እንታይ እየ ዝብል ዘለኹ? ዕለት 30 ናይ ወርሒ 6፣ ዕለት 1፣ 2፣ 3፣ 4 ዕርፍቲ ዘይብሉ ውግእ ኣካይድና። ሓንቲ መዓልቲ ዕለት 5 ዲና ዕለት 6 ጥራይ ዕሪፍና። እንደገና ኣስዒቡ ክልተ መዓልቲ እውን ወሲኹና። ሕጂ እንታይ ክትጻወሮ ከማን ብጣዕሚ ከቢድ እዩ። ዕርፍቲ ዘይብሉ ውግእ እዩ ነይሩ። እቲ ጽቡቕ ነገር ጸላኢ ንዓና ዝህበና ዝነበረ ግን ብሓንቲ ቦታ ይኣቱ፣ ብሓንቲ ቦታ ይሃድም። ንሕና ኣብ ኩለን 21 ሞርታር ነይረን ንሕና ዝዓጠቕናየን። 21 ሞርታር ኣብ ሓደ እዋን ተተኲሱ ኣብ ልዕሊ ጸላኢ ከምጽኦ ዝኽእል ሳዕቤን ከቢድ እዩ። እቲ ዕላማ እሱር እዩ። ኣስማት ነይርዎ። ናይ ህጁም ቦታ ነብሪ ኢልና ንጽውዖ ነይርና። ጥቕኡ ዘሎ ነብሪ ሓደ፣ ሓርማዝ፣ ኣውሊዕ፣ ታህሰስ እናልና ነናቱ ሽም ኢኻ ትህቦ። እሱ ሕጂ መኣዝን ርሕቐትን ኣብ መዝገብካ ስለ ዘሎ፣ እንተ ደኣ ጸላኢ ይመጽእ ኣሎ፣ ሕጂ ናይታ መወደቢት ናይ ጸላኢ ሓርማዝ ትበሃል ነይራ፣ ሓርማዝ ተልካዮ ብምሉእ እቲ ሞርታራት ኣብ ሓርማዝ እዩ ዝኣስር። 21 ቦምባ ኣብ ሓንቲ ቦታ ክዓልብ ከሎ ንጸላኢ ዝፈጥረሉ ጸቕጥን ጭንቀትን ማእለያ የብሉን። ገና ሕጂ ጸላኢ ካይተበገሰ ከሎ ክሳብታ ናይ ህጁም መስመር መጺኡ ቡምባ እዩ ዝዳራበ። ክሳብ ኣብኣ ትፈሊ ዕላማ ስለ ዝነበረና ንዕኡ ከምኣ እናገበርና ሰሙን ብዘይ ዕረፍቲ ከም ሓንቲ መዓልቲ ተዋጊእና ማለት እዩ። ሕጂ እታ ቦታ እቲ ጽቡቕ ንዓና ዝሃበና ጸላኢ ብሓንቲ ቦታ ኣቶና ብሓንቲ ቦታ ከኣ ይሃድም። ንሕና ኩሉ ጸዋራና ኣብኣ ኣኪብና ንቐትሎ ስለ ዝነበርና እታ ቦታ ኣብ መጨረሻ እንታይ ተባሂላ? እንዳ ዓጽሚ ተባሂላ። እንታይ እንዳ ዓጽሚ ተባሂሉ? እቲ ሬሳ ኣብኡ ምስ ተኣከበ ኣብ ርእሲ ርእሲ ምስ ኮነ እሞ ኸኣ እቲ ስጋን ገለን ምስ ተገፈፈ ናብ ምንታይ ተቐይሩ እቲ ቦታ ማለት እዩ? ዕምባባ ዝመስል ኣዕጽምቲ ናይ ሰብ ኣብኡ ተኸሚሩ ምስ ተራእየ እታ ሳጓ ኸኣ እንዳ ዓጽሚ ኢልና ኣውጺናላ ማለት እዩ። ስለዚ ከምዚ እንዳበለት እታ ናይ እንታይ ትብሎ እታ ናይ ኩቦይ ዝነበረት ውግእ ድሕሪ ናይ ሓደ ሰሙን ውግእ ወዲእና ኣጠቓሊልና ድሕሪኣ ኩቦይ ትበሃል ኣብ ኩቦይ ትበሃል ድምፂ ተኹሲ ከማን ሰሚዕና ኣይንፈልጥና ማለት እዩ። ዋላ እውን ድሕሪኡ እዚ ግንባር እዚ፣ እዚ ሕጂ ናይ ኩቦይ ውግእ ከካይድ ከሎ እዚ ከም ሓዊ ዝቃፀል ዘሎ እዚ ቦታ እዚ ብዓይንና ኢና ንሪኦ ዘለና። ኣነ ዝገርመኒ ሕጂ ካብ ጸላም ድሕሬና ዝነበረት ታባ ነይራ። ብቐጻሊ ትህረም፣ ብቐጻሊ ትድብደብ፣ ሰብ የብሉን፣ ናይ ጸላኢ ብዙሕ ምቁጽጻር የብሉን ኣብ ቦምብኡ። እንታይ ኢልና ሕጂ ታባ ዙዕ ኢልናዮ። ዙዕ ዝበሃል ሕጂ ኣብ ነብስኻ ዝመጽእ ክቢ ክቢ ዘለዎ ሕማም እዩ ሓቀይ። ሕጂ እሳኻ ልክዕ እታ ጎቦ እንታይ ኮይና? ብከቢድ፣ ብተደጋጋሚ ደብዳብ ኩሉ ኣካላታ ተበጓጒሉ ምስ ረኣያ ታባ ዙዕ ኣውፂኦምላ ማለት እዚ ሳጓ ናይ ተጋዳላይ ከዓ ኣፍን ማንካን እያ፣ እንካን ሃባን እያ። ታባ ዙዕ ተባሂላ። ሕጂ ክሳብ ከምዚ እዚ ትሪእዎ ዘለኹም እዚ ድሕሬና ዘሎ ጎቦታት ኩሉ ብተኹሲ ተለብሊቡ እዩ ዘሎ። እዚ ቦታ እዚ ብደብዳብ ተለብሊቡ። ንሕና ዓቕምና ንገብር፣ ጸላኢ እቲ መዓት ኣብ ሰብ ጥራይ ዘይኮነስ ኣብቲ መሬት እውን እንታይ እዩ? ከቢድ ዝኾነ ሳዕቤን እዩ ኣኸቲሉ። ዘይተፈለጸት ከውሒ፣ ዘይተመንጨረት ሓመድ፣ ዘይተቖርጸት ተኽሊ ኣይነበረን እዚ ቦታ እዚ። ሕጂ ኣነ ገርመኒ እንታይ እዩ ከምዚ ኢልናሲ ኣብዚ ቦታ እዚ ማዕሪኡ ከምኡ ደብዳብን መጥቃዕትን እናተኻየደ ከሎ ከመይ ጌርና ተጻዊርና ነቲ ዝግበር ስራሕ ንሰርሕ ነርና? ማዕረ ክንደይ ጽንዓት ናይ ተጋዳላይ ምንባሩ ኣዝዩ ክዝከር ዝግብኦን ታሪኻዊ ዝኾነ ፍጻሜ ምዃኑን ንእግረ መገድና ከይጠቐስና ክንሓልፍ ኣይንደልን። ሕጂ እዚ እንታይ ሓፈሻዊ ኢና ንዛረብ ዘለና፣ ብዙሕ ትንክፍ ትንክፍ ኢና ንዛረብ ዘለና። ኣብኡ ዝተፈጸመ ኣብ ውሽጢ እቲ ፍጻሜታት ናይ ውልቀ ሰባት ዛንታ ኣሎ። ክሳብ ብኣካል ተጣማጢምካ ምቅላስ ዝተበጽሐ ኣሎ። ምናልባት ዝያዳ እቶም ፈጸምቲ ክዛረብሉ እዩ መቐረት ዘለዎ። ገለ ገለ ኣሃታት ተቖሪጸን ከይደን ዳግመ ምውዳብ ገይረን ቦታአን ኣምሊሰን ጸላኢ ናይ ምስዓር ስጉምቲ ምውሳድ ኣሎ። ዘይተገብረ ነገር የለን ክበሃል ይከኣል ኣብዚ ግንባር እዚ። ድሕሪ እዚ ግንባር እዚ ሕጂ እንታይ ኮይኑ? ካብ ግዜ ናብ ግዜ፣ ካብ ግዜ ናብ ግዜ ቁሩብ ህድእ እናበለ ክኸይድ ከሎ ንሕና ኣንፈትና ቀይርና ማለት እዩ። እቲ ኣንፈት ከዓ ናበይ እዩ? ናብ ግንባር ደቀምሓረ እዩ። ክፍለ ሰራዊት 70 ከዓ ጽርግያ ናይ ኣስመራ ደቀምሓረ እዚ ዓዲ ቀይሕ በቲኹ ቢና ኣቲ ከዓ ሓደ ግንባር ናይ ደቀምሓረ ነዊሕ እቲ መስርሕ ብዛላምበሳ ጀመረ ተኹሲ ክሳብ ከባቢ ደቀምሓረ ድሕሪ ከቢድ ውግእ ኣብኡ ተበጺሑ ሓደ ግንባር ተመስሪቱ ዝብዚ ዝነበረ ጻዕቂ ናይ ጸላኢ ከዓ ገሊኡ ናብኡ ገጹ ክኸይድ ክኢሉ ክሳሖ ክኢሉ ማለት እዩ። እቲ ርስም ጓይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ።